ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 19 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቕንጥታቱ ፍልም። ፕሬዚደንት ኢሳያስ ናብ ፕሬዚደንት ቭላድሚር ፑቲን ናይ ዮሃና መልእኽቲ ሰዲዱ። ሕርሻታት ሰሜናዊ ምዕራብ ጋሽ ባርካ ብማሕበረ ቁጠባዊ ህይወት ነበርቲ ዓብዪ ኣስተዋፅኦ ይገብር ኣሎ። ኣብ ሰሜናዊ ቀይሕ ባሕሪ መደባት ልምዓት ንምድንፋዕ ውህደት ኩሎም ኣካላት ክሕይል መዘኻኸሪ ቀሪቡ። ኣሜሪካ ኣብ ውሽጣዊ ጉዳያት ሃገሩ ኢዳ ተእቱ ከም ዘላ መንግስቲ ኪዩባ ደጊሙ ከሲሱ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ኣሜሪካ ክምርኮስ ከም ዘይግባእ ገሊጹ። ጃፓንን 14 ደሴታውያን ሃገራት ፓሲፊክን ኣብ ምክልኻል ዘተኮረ ርክብ የካይዳ ኣለዋ። ፕሬዚደንት ኢሳያስ ኣፈወርቂ ፕሬዚደንት ቭላድሚር ፑቲን ንሓምሻይ እብረ ኣብ ፕሬዚደንታዊ ምርጫ ፌደሬሽን ሩስያ ብምዕዋቱ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ብስም መንግስትን ህዝብን ኤርትራ ከምኡውን ብስሙ ኣብ ዝሰደዶ መልእኽቲ፣ እዚ ዓወት እዚ መርኣያ ናይቲ ፌደሬሽን ሩስያ ኣብ ትሕቲ መሪሕነት ፕሬዚደንት ፑቲን ዘመዝገበቶ ኩሉ መዳያዊ ዕቤትን ምዕባለን ከም ዝኾነ ገሊጹ። ፕሬዚደንት ኢሳያስ ኣስዒቡ፣ እዚ ኣጋጣሚ እዚ ኣብ መንጎ ኤርትራን ፌደሬሽን ሩስያን ዝጸንሐ ዝምድናን ምትሕግጋዝን ኣብ ምድልዳልን ምዕማቕን በቲ ሓደ፣ ምዕሩይ፣ ወካልን ፍትሓውን ኣህጉራዊ ስርዓት ክውን ንምግባር ብሃገራት ደቡባዊ ንፍቀ ክቢ ኣብ ዝካየድ ዘሎ ቃልሲ ድማ በቲ ካልእ ዓብዪ ኣስተዋጽኦ ከም ዝህልዎ ጽኑዕ እምነቱ ብምግላጽ፣ ንፕሬዚደንት ፑቲን ኣሳልጦን ጥዕናን፣ ንሓው ህዝቢ ሩስያ ድማ ሰላምን ብልጽግናን ተመንዩ። ፕሬዚደንት ፑቲን ካብ 15 ክሳብ 17 መጋቢት 2024 ኣብ ዝተኻየደ ፕሬዚደንታዊ ምርጫ ፌደሬሽን ሩስያ፣ 88 ሚእታዊት ካብ ጠቕላላ ድምጺ ብምርካብ ንሓምሻይ እብረ ከም እተመርጸ ዝዝከር እዩ። ንፕሮጀክት ሕርሻ ከርከበት፣ ኣግሮ ኢንዱስትሪያዊ ልምዓት ኣፊምቦል፣ ሕርሻ ሞሎበር፣ ሕርሻ ሞገራይብን ኣገልግሎት ቴክኒክ ሳዋን ዝጥርንፍ ሕርሻዊ ልምዓት ሰሜናዊ ምዕራብ ዞባ ጋሽ ባርካ ኣብ ማሕበረ ቁጠባዊ ህይወት ነበርቲ ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ንጸብጻብ ወኪል ኤሪና ቀዳው ተወልደ፣ ሉዋም ተኽለ ከተቕርቦ እያ። ሰሜናዊ ምዕራብ ዞባ ጋሽ ባርካ ዝካየድ ዘሎ ሕርሻዊ ልምዓት ኣብ ማሕበረ ቁጠባዊ ህይወት ነበርቲ ዓቢ ኣስተዋጽኦ ይገብር ከም ዘሎ ኣብ ኮርፖሬሽን ጥሪትን ዝራእትን ኣካያዲ ስራሕ ሕርሻታት ሰሜናዊ ምዕራብ ጋሽ ባርካ ኣቶ ገብረቃል ኣረንያስ ገሊጹ። ፕሮጀክት ሕርሻ ከርከበት፣ ኣግሮ ኢንዱስትሪያዊ ልምዓት ኣፊምቦል፣ ሕርሻ ሞሎቨር፣ ሕርሻ ሞጎራይብን ኣገልግሎት ቴክኒክ ሳዋን ኣብ ትሕቲ ሕርሻታት ሰሜናዊ ምዕራብ ዝጥርነፍ ንጥፈታት ምዃኑ ዝሓበረ ኣቶ ገብረቃል፣ ኣብ ርእሲ እቲ ሕርሻዊ ምህርቲ ኣብ ምስሳን ዘመናዊ ቴክኖሎጂ ሕርሻ ኣብ ምትእትታውን ዘለዎ ኣበርክቶ፣ ኣብቲ ከባቢ ዝነብሩ ዜጋታት ስራሕን ምንጪ ቁጠባዊ እቶትን ረኺቦም ርጉእ ህይወት ንኽመርሑ ባይታ ኣንጺፉ ከም ዘሎ ኣረዲኡ። ሕርሻ መጉራይ እንተ ኢልና ባናና ምፍራይ ዘሎ ኮይኑ፣ ፍርያቱ ኸዓ ንኣስመራ ስደት ማለት እዩ። ሕርሻ ኣፊምቦል እንተመጺና ኸዓ፣ ሕርሻ ኣፊምቦል ስፍሕ ዝበለ ኮይኑ፣ ብቐንዱ ኣተኩሩ ኣብ ኮሚደረ እዩ ዘሎ። ሎሚ ዘበን ንኣብነት እንተ ኢልና ክሳብ 100 ሄክታር ዝኸውን ኮሚደረ ዘሪእና ኣለና። ከምኡ ናይ ድባ፣ ብርጭቕ፣ እዚ ፋሲልያ ዝኣመሰሉ ንጥፈታት እውን የካይድ። ከርከበት ነዛ ኢልና፣ ከርከበት ክትሪኦ ከለኻ ከም መሬት ሰፊሕ እዩ፣ ሒዝዎ ዘሎ ማይ እውን ውሕድ ኣይኮነን። ክሳብ 300 ሚልዮን ሜትር ኪዩብ ተዛ ኢልና ኣዝዩ ብዙሕ እዩ። ብመሬት ተደላዲሉ ዘሎ ክሳብ 10,000 ሄክታር ዝኸውን ተደላዲሉ ኣሎ። ንዓይ ጉልበት ዝምልከት ህዝቢ ኣሎ። ህዝቢ እዚ ከባቢ ዝርከብ ብዳዌትን ትግረን እዮም። እዚ ህዝቢ ተጠቃማይ እዚ ፕሮጀክት ምዃኑ ገንዘቦም ወስዱ፣ እኽሊ ወስዱ፣ ሳዕሪ ወስዱ፣ ቀለቦም ዝኸውን ብቐንዱ ከኣ እቲ ህዝቢ ንሕዝቢ ጠርኒፉ ሌላ ፈጥር፣ ፍቕሪ ፈጥር፣ ሓድነት ፈጥር። ኣብ ፕሮጀክታት ከርከበትን ኣፊምቦልን ጥራይ ኣስታት 700 ዜጋታት ቀዋሚ ናይ ስራሕ ዕድል ረኺቦም ከም ዘለዉ ዝጠቐሰ ኣቶ ገብረቃል፣ ቁጽሪ ተረባሕቲ ምስ ወቕትን ዓይነት ንጥፈትን ከም ዝውስኽ ብምግላጽ፣ ህዝብን ሰራዊትን ብመልክዕ ወፈራታት ንዝገብርዎ ዘለዉ ኣስተዋጽኦ ሞጊሱ። እቲ ህዝቢ ብቐንዱ ተጠቃማይ እዚ ሕርሻ ማለት እዩ። ቀሊል ኣይኮነን። ኣብ ኣፊምቦል 500፣ ኣብ ከርከበት 500 ኢልና፣ ኣብ ከርከበት ድሕሪ 160 ኣለና ኮይና፣ እዚ ህዝቢ እዚ ብቐጥታ ዝጥቀም ማለት እዩ። ነዚ ህዝቢ ጽልዋ ፈጢርዎ ዘሎ ቀሊል ዝረአ ጉዳይ ኣይኮነን። ውፅኢታዊ እዩ ዝበለ ንግመለን ብቐንዱ ከዓኒ እቲ ናይ ስራሕ ተመክሮ እቲ መሰረት ተነፂፉ ስለ ዘሎ ንቐፃሊ ዓቢ ስራሕ ንክትሰርሕ ከም መበገሲ ወሲድካ ዘፀግም ኣይኮነን። ስለዚ ተጠቀምቲ ናይቲ ፕሮጀክት ምዃኖም ናቶም ምዃኑ እዚ ሕርሻ እዚ ሕርሻ ማለት መንግስቲ ኣካይዶ እምበሪ፣ ተጠቀምቲ ናይ ህዝቢ፣ ሕርሻ ናይ ህዝቢ እዩ እዚ። ቅድሚ ምጅማር ናይቲ ፕሮጀክታት ቀዋሚ መነባብሮን ልምዲ ሕርሻን ከም ዘይነበሮም ዝጠቐሱ ነበርቲ፣ ኣብ ርእሲ እቲ ኣጥርዮምዎ ዘለዉ ልምዲ ስራሕን ዝረኽብዎ ዘለዉ ቁጠባዊ ረብሓን ተጠርኒፎም መነባብሮኦም ክመርሑን ከባቢኦም ከማዕብሉን ከም ዝመቕዑ ሓቢሩ። ናብራ እግል ልብላዕ ገብአ ምን ገብእ እግል ልሽቄ ቡ። ሕና ሰበት እንሻቀ ህሌና፣ አልሐምዱልላህ፣ ሰኒ ህሌና እግል ኒበል እንቀድር። ተመናፋዕተን አልሐምዱልላህ፣ አንፎ የሆኑ አንፎምና። አልሐምዱልላህ ረብል ዓለሚን፣ እንሸቀ ህሌና፣ ሸው ፈጅር እንሸቀ፣ ጀኒትና እግል ንረቤ፣ ወማሻአላህ እግል ፋኢደት ገርሕና እግል ንርከብ፣ ወይ መሄነ ርሕና እግል ንርፋዕ። ንሳቶም ብተወሳኺ ብፍላይ ኣብ ከርከበትን ኣፊምቦልን ዝሰላሰል ዘሎ ልምዓታዊ መደባት ንዓይነት መነባብሮኦም ከም ዘመሓየሾ ብምጥቃስ፣ ንምምዕባሉ ካብኦም ዝሕተት ከም ዘማልኡ ኣረጋጊጾም። ኣብ ዞባ ሰሜናዊ ቀይሕ ባሕሪ መደባት ልምዓት ንምድንፋዕ ውህደት ኩሎም ኣካላትን ህዝብን ክሕይል ቤት ጽሕፈት ህግደፍ ኣዘኻኺሩ። እዚ ጻውዒት እዚ ዝቐረበ ገምጋም ንጥፈታት 2023 ብምክያድ ኣብ መደባት 2024 ኣብ ዝተዘተየሉ ካብ 4 ክሳብ 16 መጋቢት በብንኡስ ዞባኡ ዝተሰላሰለ ርክባት እዩ። ኣብቲ ኣኼባታት ኣመሓደርቲ ንኡስ ዞባታትን ምምሕዳራት ከባብን ወከልቲ ህዝቢ፣ ውዳቤታት ሲቪላዊ ሰራሕተኛታት መንግስትን ካልኦትን ተሳቲፎም ነይሮም። ኣብቲ ኣብ ማሕበራዊ፣ ቁጠባዊ፣ ድሕነታዊ፣ ፖለቲካውን ካልእ መዳያት ናይ ዝተዓሙ ስራሓትን ኣብ መነባብሮ ህዝቢ ዘምጽኦ ምምሕያሽን ጸብጻባት ዝቐረበሉ ኣኼባታት፣ ኣብ ዳግመ ውዳቤ ጉጅለታት ህግደፍ፣ ኣበርክቶ ህዝብን ሲቪል ሰራሕተኛታት መንግስትን ኣብ ምስሳን ማዕከን ሕድሪ ሰማእታትን ምሕብሓብ ስድራ ስውኣትን፣ ከምኡውን ዝተወደበ ስልጠናታትን ብተሳትፎ ህዝቢ ዝተዓመ ወፈራታትን ብሰፊሑ ተዘትዩ። ብተወሳኺ ኣብ ኩሉ መዳያት ዝተሰላሰለ መደባት ነቲ ኣብ 2024 ዝትግበር መንጠሪ ባይታ ስለ ዝኾነ ብሓያል ውዳበ ከም ዝስርሓሉ በሪሁ። ተሳተፍቲ ኣብ መወዳእታ ሽግር ዝስተ ማይ ንምቅላል ኣብ መጽናዕቲ ዝተመርኮሰ ስጉምትታት ክውሰድ፣ ኣብ ርሑቕ ከባቢታት ገልዓሎ፣ ፎሮን ኣዶብሓን ዘሎ ጸገማት ቴሌፎንን መጓዓዝያን ፍታሕ ክናደየሉ፣ ቀረብ ኣማራጺታት ጸዓት ክወሓስ፣ ክፍሊት ኣገልግሎት ኤሌክትሪክ ዳግመ ግምት ክግበረሉ፣ ከምኡውን ሽማግለ ኣዕሩኽ መንእሰያት ክበራበር ዝብልን ካልእን ርእይቶታት ኣቕሪቦም። ኣብ ዞባ ደቡብ ኣብ 2023 ኣብ ሕጊ ትራፊክ ዘሎ ኣፍልጦ ብምዕባይ ሓደጋታት ብ2 ሚእታዊት ንምንካይ ዝዓለመ ሰፊሕ ጎስጓስ ከም እተኻየደ ሓላፊ ፖሊስ ትራፊክ ሜጀር ተኽለ ብርሃን ዮሃንስ ገሊጹ። ኣብቲ ልዕሊ 63,000 ተምሃሮን ህዝብን ዝተሳተፍዎ ኣስተምህሮ፣ ዝበዝሑ ጠንቅታት ሓደጋታት ዘይግቡእ ኣጠቓቕማ ጽርግያ፣ ብዘይ መምርሒን ፍቓድ መኪና ምዝዋርን ሸለልትነትን ምዃኖም ዝሓበረ ሜጀር ተኽለ ብርሃን፣ ኣብ ዝሓለፈ ዓመት ብደረጃ ዞባ ብዛዕባ ዝተመዝገበ ጥሕሰታት ሕጊ ትራፊክን ዝሰዓበ ክሳራታትን ኣብሪሁ። ሓላፊ መርመራ ሓደጋ ትራፊክ ኣቶ ጳውሎስ ኪዳነ ብወገኑ፣ ምስ ናይ 2022 ክነጻጸር ከሎ፣ ሓደጋታት ተሽከርከርቲ ብ16.5 ሚእታዊት፣ ብሓደጋ ዝስዕብ ሞት ብ34.6 ሚእታዊት፣ ኣብ ልዕሊ ንብረት ዝወረደ ጉድኣት ድማ ብ74 ሚእታዊት እኳ እንተነከየ፣ ዘዛኒ ከም ዘይኮነ ብምጥቃስ፣ እቲ ዝካየድ ዘሎ ጎስጓሳት ናብ ዝተሓተ ደረጃ ንምውራዱ ከም ዝኾነ ኣረዲኡ። ተምሃሮ ብወገኖም ተጠቀምቲ ጽርግያ ከም ምዃኖም መጠን፣ እቲ ዝተዋህበ ጎስጓስ ኣዝዩ ኣገዳሲ ምዃኑ ክቕጽል ከም ዝግብኦን ገሊጾም። ኣብ 12 ንኡስ ዞባታት ደቡብ ኣብ ዝርከባ መደበራት ፖሊስ ሓሙሽተ ሞተረኛታትን 52 ኣጋር ፖሊስ ትራፊክን ኣብ ንጡፍ ስራሕ ይርከቡ። ጨንፈር ጥዕና ዞባ ደቡብ ኣብ ስነዳን ኣተሓሕዛን መዝገብን ዘተኮረ ስልጠና ካብ 12 ክሳብ 18 መጋቢት ኣብ ድባርባ ሂቡ። እቲ ስልጠና መባእታዊ ምሕደራ ሰነድ፣ ትርጉሙን ኣገዳስነትን ሰነድን ምዕቃብ ሰነድን፣ ኣገባባት ምቁጽጻር ሰነድ፣ ግምገማን ምውጋድን ሰነድ፣ ከምኡውን ኤሌክትሮኒካዊ ምሕደራ ሰነድ ዝብሉ ኣርእስታት ዘጠቓለለ እዩ። ኣብ ማእከላይ ቤት ጽሕፈት ሚኒስትሪ ጥዕና ሓላፊ ቤት ጽሕፈት መዝገብ ኣቶ እስቲፋኖስ ሃብተማርያም ንሓላፊ ኣሃዱ ባጀት ኣቶ ሃይለማርያም ዓንደማርያምን ኣብ ዘስምዖ ቃል፣ ከም ኣካል ናይቲ ስልጠና ኣብ ኮማዊ ሆስፒታል ድባርባን ቤት ጽሕፈት ጥዕና ኣብ ንኡስ ዞባ ድባርባን ዑደት ብምግባር ግብራዊ ትዕዝብቲ ከም እተወስደን ተመክሮ ከም እተቐስመን ገሊጾም። ወኪል ሰልጠንቲ ድማ ዝቐሰሞ ትምህርቲ ስርሖም ብውሕልነት ንኽዓሙ ዝሕግዝን ክብደት ዝተሰከሞ ሓላፍነት ዘዘኻኽርን ምንባሩ ብምጥቃስ፣ ነቲ ዕድል ንዝኸፈተሎም ጨንፈር ሚኒስትሪ ጥዕና ኣመስጊኖም። ሓላፊ ጨንፈር ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ኣብ ዝሃቦ መዛዘሚ ቃል፣ ግቡእ ኣተሓሕዛ ሓቀኛ ሰነዳት ኣብ ምርቃቕ ውጥንን ፖሊሲታትን ዓቢ ተራ ስለ ዘለዎ፣ ሰልጠንቲ ብዝቐሰሞ ትምህርቲ ስርዓት ሰነዳን ምዝገባን ንምድራዕ ክሰርሑ ተላብዩ። ኣብ ንኡስ ዞባ ሓልሓል ኣብ መደበር ጥዕና መለብሶ ዝነበረ ሕጽረት ቤተ ፈተነ ማለት ላቦራቶሪ ስለ ዝተፈትሐ ዝተማልአ ኣገልግሎት ትህብ ኣላ። ኣቐዲሙ ነበርቲ ኣገልግሎት ቤተ ፈተነ ንምርካብ ናብ ሓልሓል ወይ ከረን ክጓዓዙ ምጽንሖም፣ እዚ ድማ ሃልኪ ከም ዝነበሮ ዝሓበረ ሓላፊ እታ መደበር ተሓጋጋዚ ነርስ ናስር ጅምዕ፣ ኣብዚ እዋን እዚ ግን እቲ ጸገም ከም እተኣልየ ገሊጹ። ሳላ ዝተዋደደ መሳርሒታትን መጸበዪ ሓራሳትን ኣብ ዝሓለፈ ዓመት 505 ኣዴታት ኣብ ሕክምና ከም ዝሓረሳ ዝሓበረ ነርስ ናስር፣ ሳላ እናበረኸ ዝመጸ ንቕሓት ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ዕቤት የርኢ ከም ዘሎ ኣብሪሁ። ኣብ መዳይ ክታበት ዕዉት ንጥፈታት ይካየድ ከም ዘሎ፣ ኣብ ህጻናትን ቆልዑን ድማ 100 ሚእታዊት ከም ዝበጽሐ ብምሕባር ድማ፣ ነዚ ንምዕቃብ ብዕቱብ ክስራሕ ከም ዝግባእ ኣስሚሩሉ። መደበር ጥዕና መለብሶ ንነበርቲ ምምሕዳራት ከባቢ ረሀይ፣ መለብሶን እንረኩበትን ኣገልግሎት ትህብ። ዝስዕብ ዜና ወጻኢ ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ኣብ ውሽጣዊ ጉዳያት ሃገሩ ኢዳ ተእቱ ከም ዘላ መንግስቲ ኪዩባ ደጊሙ ከሲሱ። እቲ መንግስቲ ነዚ ዝገለጸ ምምሕዳር ፕሬዚደንት ጆ ባይደን ኣብ ኪዩባ ምግሃስ ሰብኣዊ መሰላት ይፍጸም ከም ዘሎ ኣብ ዝሓለፈ ሳልስቲ ድሕሪ ምውቃስ እዩ። ሚኒስተር ጉዳያት ወጻኢ ኪዩባ ንፈጻሚ ጉዳያት ኤምባሲ ኣሜሪካ ኣብ ሃገሩ ጸዊዑ ተቓውሞኡ ከም ዝገለጸሉን ነቲ ብኣሜሪካ ዘቕረበ ክሲ መልሰ ግብሪ ከም ዝህበሉን ኣጠንቂቑ ኣሎ። ኣሜሪካ ኣብ ኪዩባ ክካየድ ኣብ ዝጸንሐ ናይ ተቓውሞ ሰልፍታት ኢድ ከም ዝነበራ እቲ ሚኒስትሪ ወሲኹ ሓቢሩ። ኣሜሪካ ኣብ ኪዩባ ኣጽኒዓቶ ዘላ ኣስታት 60 ዓመታት ዘቑጸረ ቁጠባዊ እገዳ ኣብ ልዕሊ ህዝቢ ኪዩባ ቅልውላው ከም ዘስዓበ ዝገለጸ መንግስቲ ኪዩባ፣ ካብቲ ዘይሕጋዊ ስጉምቲ ዝኸፍእ ምግሃስ ሰብኣዊ መሰላት ከም ዘየለ ኣረዲኡ። ኣሜሪካ ንበይናዊ ዘይሕጋዊ እገዳ ከም ቀንዲ መሳርሒ ዕብለላ ከም እትጥቀመሉ ጸብጻባት የረድኡ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ኣሜሪካ ክምርኮስ ከም ዘይግባእ ፕሬዚደንት ባይቶ ኤውሮጳ ቻርለስ ሚሸል ገሊጹ። እቲ ሕብረት ነቲ ጽላት ንምምዕባል መጠን ፍርያት ኣጽዋር ብውሽጣዊ ዓቕሙ ክብ ከብል ዝጸውዐ ቻርለስ ሚሸል፣ ተመርኳስነት ኣብ ኣሜሪካ ነቲ ሕብረት ምስ ግዜ ኣብ ሓደጋ ከእትዎ ከም ዝኽእል ኣጠንቂቑ። ኤውሮጳዊ ሕብረት ድሕሪ ምጅማር ኲናት ዩክሬን ንመጠን መፍረ ኣጽዋር ብኣስታት 50 ሚእታዊት እኳ እንተዕበዮ፣ ካብ ኣሜሪካ ገዚፍ ሓገዝ ከም ዝግበረሉ ግን ይግለጽ። እቲ ሕብረት ካብ 2024 ዓመታዊ ብውሽጣዊ ዓቕሙ ልዕሊ 2 ሚልዮን ተተኮስቲ ከፍሪ መደብ ከም ዘለዎ እዩ ዝሕበር። ስግር ባሕሪ ኣብ እተካይዶ ወተሃደራዊ ወፍሪ ገዚፍ ባጀት እትስልዕ ኣሜሪካ፣ ነቲ ወፍሪ ኣብ ምስልሳል ንዝነጥፉ መሻርኽታ ወተሃደራውን ቁጠባውን ደገፍ ከም እትገብረለን ይፍለጥ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ደብዳብ ካብ እትጅምር ንደሓር ጥራይ፣ ኣሜሪካ ልዕሊ 14 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ይፍለጥ። እቲ ደገፍ መቐጸልታ ናይቲ ረብሓታታ ኣብ ዞባ ማእከላይ ምብራቕ ንምውሓስ ከተካይዶ ዝጸንሐት ወፍሪ ምዃኑ ጸብጻባት የረድኡ። ንሩስያ ንምድኻም ናብ ዩክሬን ትልእኾ ዘላ ገዚፍ ወተሃደራዊ ደገፍ እውን ኣካል ናይቲ ኣብ ዞባ ምብራቕ ኤውሮጳ ረብሓታታ ንምርግጋጽ ተካይዶ ዘላ ጻዕሪ ከም ዝኾነ ናይ ቀረባ ተዓዘብቲ ይጠቕሱ። ጃፓንን 14 ደሴታውያን ሃገራት ፓሲፊክን ንክልተ መዓልታት ዝቕጽል ኣብ ምክልኻል ዘተኮረ ርክብ የካይዳ ኣለዋ። እቲ ኣብ ከተማ ቶክዮ ዝካየድ ዘሎ ርክብ ብቐንዱ ወተሃደራዊ ዝምድናታት ንምድንፋዕ ምዃኑ ሰብ መዚ ናይተን ሃገራት ኣፍሊጦም። ኣብዚ ክሳብ ጽባሕ 20 መጋቢት ዝቕጽል ርክብ ኣሜሪካ፣ ኣውስትራልያን ካናዳን እውን ከም ተዓዘብቲ ይሳተፋ ምህላወን ተገሊጹ። በዚ ድማ እቲ ርክብ ኣብ ዞባ ኤስያ ዝግበር ምትእትታው ብትሪ ንእትቃወም ህዝባዊት ሪፐብሊክ ቻይና መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። ኣሜሪካ ጽልዋ ህዝባዊት ሪፐብሊክ ቻይና ኣብ ዞባ ኤስያ ንምቁጽጻር ጽዑቕ ምንቅስቓስ ተካይድ ከም ዘላ ይፍለጥ። ከም ኣካል እቲ ወፍሪ ኣብ ጃፓንን ደቡብ ኮርያን ኣስታት 80,000 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። እስራኤል ሎሚ 19 መጋቢት ኣብ ልዕሊ ወተሃደራዊ ዕላማታት ሶርያ ደብዳብ ነፈርቲ ከም ዘካየደት ንሰበ ስልጣን መንግስቲ ሶርያ ብምጥቃስ ማዕከናት ዜና ኣቃሊሐን። ሚኒስትሪ ምክልኻል ሶርያ ኣብ ዝሃቦ መግለጺ፣ እቲ ኣብ ከተማ ደማስቆ ንዝርከብ ወተሃደራዊ መደበራት ዕላማ ዝገበረ ደብዳብ ካብ ኣኽራን ጎላን ከም እተኻየደ ገሊጹ። ሓይሊ ኣየር ሶርያን ዝበዝሐ ካብቲ መጥቃዕቲ ዕላምኡ ከይወቕዐ ከም ዘበርዓኖ ብምጥቃስ፣ ኣብ ንዋት ከፊላዊ ክሳራ ከም ዝወረደ ኣነጺሩ። እቲ መጥቃዕቲ ክልተ መዓልታት ድሕሪ እቲ እስራኤል ንደቡባዊ ከባቢታት ሶርያ ዒላማ ብምግባር ዘካየደቶ መጥቃዕቲ ሚሳይል እዩ ዝስዕብ ዘሎ። እስራኤል ብፍላይ ካብ 2011 ኣብ ልዕሊ ሶርያ እተካይዶ ደብዳብ ከም ዘሐየለቶ ጸብጻባት ይገልጹ። እዚ ከምዚ ኢሉ እንከሎ፣ ሰራዊት እስራኤል ኣብ ወሽመጥ ቓዛ ካብ ዝርከብ ትካላት ጥዕና እቲ ዝዓበየ ምዃኑ ዝግለጽ ሆስፒታል ኣልሽፋ ከም እተቖጻጸሮ ብ18 መጋቢት ኣፍሊጡ። ኣፈኛ እቲ ሰራዊት ኣብ ዝሃቦ መግለጺ፣ ብዝተኻየደ ስርሒት ብውሕዱ 50 ዕጡቓት ከም እተቐትሉን ሓያሎ ከም ዝቖሰሉን ብምጥቃስ፣ እቲ ስርሒት ገና ቀጺሉ ከም ዘሎ ሓቢሩ። በዚ ስርሒት ሓደ ካብ ላዕለዎት ኣዘዝቲ ወተሃደራዊ ክንፊ ሓማስ ከም እተቐትለ እቲ ኣፈኛ ወሲኹ ገሊጹ። ትካላት ጥዕና ኣብ ትሕቲ ዝኾነ ህሞት ማእከል ዕጥቃዊ ግጭት ክኸውን ከም ዘይብሉ ካብ መሰረታዊ መትከላት ኣህጉራዊ ሕጊ ምዃኑ ዝጠቅስ ውድብ ሕቡራት ሃገራት ንስርሒት ሰራዊት እስራኤል ኮኒንዎ ኣሎ። ሰራዊት እስራኤል ኣብ ልዕሊ እቲ ሆስፒታል መጥቃዕትታት ከካይድ ናይ ፈለማ ከም ዘይኮነ ዘነጽሩ ጸብጻባት፣ ብሰንኩ ኣብ ልዕሊ በርጌስ ከቢድ ሰብኣዊ ክሳራ ክወርድ ምጽንሑ የነጽሩ። ብሰንኪ ኣልማሚ ደብዳብ እስራኤል ኣብ ልዕሊ ወሽመጥ ቓዛ ዛጊት ኣስታት 32,000 በርጌስ ፍልስጤማውያን ከም እተቐትሉ እዩ ዝሕበር። ኣብ ሰሜናዊ ምዕራብ ናይጄርያ ብውሕዱ 100 ተምሃሮ መንነቶም ብዘይተነጸረ ዕጡቓት ከም እተጨውዩ ንሰብ መዚ ጸጥታ ብምጥቃስ ማዕከናት ዜና ብ18 መጋቢት ኣቃሊሐን። ዛጊት ዳህይ ናይቶም ኣብ ኣውራጃ ካዱና ካብ ዝርከብ ኣሕዳሪ ቤት ትምህርቲ ዝተጨውዩ ተምሃሮ ስለ ዘይተረኽበ ከቢድ ስግኣትን ሻቕሎትን ተፈጢሩ ኣሎ። እዚ ተርእዮ እዚ ሓደ ሰሙን ድሕሪ እቲ ልዕሊ 280 ተምሃሮ ዝተጨውዩሉ ፍጻመ ብምኽሳቱ ኣብ ልዕሊ መንግስትን ኣሃዱታት ጸጥታን ጸቕጢ ዝፈጥር እዩ። መንግስቲ ናይጄርያ ኣባላት ሰራዊትን ጸጥታን ነቶም ዝተጨውዩ ኣብ ምንዳይ ክዋፈሩ ኣዚዙ ኣሎ። ኣብ ናይጄርያ መባድልቲ ንምሕታት ዝግበር ጭውያ ተምሃሮ ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እቲ ተርእዮ ኣብ ዝሓለፈ ቀረባ ዓመታት ብኸፊል ሃዲኡ ምጽንሑ የረድኡ። መንግስቲ ብራዚል ናህሪ መልከፍቲ ረስኒ ደንግ ንምግታእ ኣብ ሰፊሕ ክፋል እታ ሃገር ብሓፈሻ፣ ብኸቢድ ኣብ ዝተጸለወ ዞባ ኣማዞንያ ድማ ብፍላይ ወፍሪ ክታበት ብምብጋስ ዝለዓለ ናይ ጥዕና መጠንቀቕታ ኣዊጁ። መንግስቲ ብራዚል ነዚ ስጉምቲ ዝወስድ ዘሎ ኣብዚ ዓመት በቲ ብመንከስቲ ጣንጡ ዝመሓላለፍ ቫይረስ ከም እተለኽፉ ናይ ዝተረጋገጹ ሰባት ቁጽሪ ናብ ልዕሊ 1.8 ሚልዮን ክብ ብምባል እዩ። ብተወሳኺ ኣብዚ ዓመት እዚ ብረስኒ ደንግ ተለኺፎም ናይ ዝሞቱ ሰባት ቁጽሪ 561 ምብጽሑ ጸብጻባት ጥዕና ብራዚል የነጽሩ። ኣብ 2023 በቲ ቫይረስ 1.6 ሚልዮን ከም እተለኽፉ እቶም ጸብጻባት ይሕብሩ። ሚኒስትሪ ጥዕና ብራዚል ኣብ ዘውጽኦ መግለጺ፣ ዜጋታት ንምርባሕ ጣንጡ ምቹእ ዝኾነ ከባቢ ናይ ምውጋድ፣ ከምኡውን ኣባይቶምን ከባቢኦምን ናይ ምንጻህ ስጉምቲ ክወስዱ ብምጽዋዕ፣ ጸረ ጣንጡ መድሃኒት ናይ ምንጻግ ወፍሪ ከም እተጀመረ ሓቢሩ ኣሎ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ናብ ፕሬዚደንት ቭላዲሚር ፑቲን ናይ ዮሃና መልእኽቲ ሰዲዱ። ሕርሻታት ሰሜናዊ ምዕራብ ጋሽ ባርካ ኣብ ማሕበረ ቁጠባዊ ህይወት ነበርቲ ዓብዪ ኣስተዋጽኦ ይገብር ኣሎ። ኣብ ሰሜናዊ ቀይሕ ባሕሪ መደባት ልምዓት ንምድንፋዕ ውህደት ኩሎም ኣካላት ክሕይል መዘኻኸሪ ቀሪቡ። ኣሜሪካ ውሽጣዊ ጉዳያት ሃገሩ ኢዳ ተእቱ ከም ዘላ መንግስቲ ኪዩባ ደጊሙ ከሲሱ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ኣሜሪካ ክምርኮስ ከም ዘይግባእ ገሊጹ። ጃፓንን 14 ደሴታውያን ሃገራት ፓሲፊክን ኣብ ምክልኻል ዘተኮረ ርክብ የካይዳ ኣለዋ። ንሎሚ ሰሉስ 19 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ ብሩኽ ምሸት።